ሰላም ኩራት ቤተሰብ ከመልኒኹም ሓፍትኹም አልጉ ዩቱብ ቻነል ማለት እዩ እና ከመይ ቀኒኹም ደህና ዲኹም? ኣነ ሰላም እየ ኩሪስ ፋሕ መድኃኒዓለም ከምቲ ሰላም ዘለኽዎ ድማ ንስኹም እውን በቢ ዘለኽምዎ ሰላም ክትኾንለይ በዓልቲ ሙሉእ ተስፋ እየ ኮራተይ እና እንኳዕ ኣብፅሐኩም ለማርያም ልደታ ግንቦት ሓደ ማለት እዩ እመቤታችን ቅድስት ድንግል ማርያም ዝተወለደትላ ዕለት እያና ዓመታዊ ክብረ በዓል እንኳዕ ኣብፅሐኩም እንኳዕ ኣብፅሐና ለኹለና ማለት እዩ እንኳዕ ኣብፅሐኩም። ከመይ ኣውደ ዓመት ከመይ ትሓልፍዎ ኣብ ስደት ለለና ከምቲ ከማይ ዶ ዳዕሮ ይሕሊፍኩም ወስ ያው ለወፀውን ክህሊ ኣጋጣምና ብዝተረፈ እንኳዕ ኣብፅሐኩም ይብለኩም ኮራት ቤተሰበይ እምበር ልማንቲ ሕፅር ዝበለት ናይ እንዳ ሊላ ኣሌክስ ጠፊኦም ቆኒዮም ሕና እውን ጠፊና ና እንዳ ሊላ ኣሌክስ ኢና እስካዕ መጨረሻ ረእይዋ ላይክ ሸር ኣይትረስዑ ብላይክ እተው በተለይ ላይክ ኣይትረስዑ ኮራት ቤተሰበይ ተወሰነ ላይክ ይዝኣተየኒ ዘለና ላው ኩሉ ሸር ልክብል ላይክ ብላይክ እተው ኮራተይና ዳብዛ ፕራንክ ከብለኩም ማለት እዩ ብጣዕሚ ዝገርም ፍራንክ እዩ መስሓቅ እውን እዩ ያው ተደናጊፃ ገለ ኔራ ወይዘሮ ሊሊ ማለት እዩ እና ደስ ዝብል እዮም ሓሊፎም ደስ ዝብል ኣውደ ዓመት ምግብና በልዑ ቡና ናሰተዩ ገለና ተጫወቱ ምስ ወዶም ብጣዕሚ ደስ ዝብል እንትን እዮም ሓሊፎም ኣውደ ዓመት ማለት እዩ ብኡ መጠን ድማ ፕራንክ ኣሌክስ እና ዳጊ ሊሊ ፕራንክ ገይሮሞ ማለት እዩ ብጣዕሚ ደንጊፃ ነይራ ካብ ፕራንክ ገለ ኢሎሞ መጀመርያ ደንጊፆማ ገለ ነይሮም እንታይ እዩ ፕራንክ መጀመርያ ከይዶም ገለ ዳጊ መፅኡ ቪድዮ ንቅረፅ ለውደ ዓመት ተባሂሎም ኣዘጋጅዮም ማለት እዩ ካብኡ ኣሌክስ መፅኡ እንታይ እዩ ስዋል ይብሉ ጠጀበኝ ኢልዋ መፅኡ ማለት እዩ ቅድሚ ግን ሓቲታተ ነይራ ምንም ብዙሕ ሰው ነይፈትውና ፀገም ይብሉ ገለ ኢልዋ ነይሩ ካብኡ ከዚ መፂኦም ስናዳጊ ጠጀበኝዮ ስዋዊኒዮ ስዋል ይብሉ ወደ ዓመት ደሴል ባይዘወይ እንደሌለ ይፀመቐት ግድምበ ስዋ ዘይብሉ ወደ ዓመት ደስ ይብልን እንኳን ወደ ዓመት ማንም መዓልተ ኳሲ ስዋ ያው ደስ ባል እዩ እና ወደ ዓመት ኮይኑ ቢያንስ ንእስ ዝበለ ሕፅር ዝበለ ትገብር ነይርዋ ሊሊ ደሞ ስዋ ብጣዕሚ ቆንጆ እዩ ቢያንስ ተይበዝሐ ቀንሰ ኣቢልካ እዚ ገዛ ቆንጆ ስዋ ተልይዎ በቃ ቆንጆ ወደ ዓመት እውን ይጨን እዩ ማለት እዩ እና ስዋ ኣጋጣሚ ስዋ ይፀመቐት ነይራ ያው እነቆልዓ እውን ድያ እና ኣሜን ኢልዋ ፍቅረይ ኣነሲ ስዋ ከፀምቕ ደይለካሲ ኣይድልየነይ ፎቶ ብዙሕ ደይበልኻኒ ኢላቶ ኣረ ይበልኸኪ ንምንታይ ስዋ ዘይብሉ ወደ ዓመት ሲሎም ምስና ዳጊ ለባዕሉ ክኸርዮም ብጣዕሚ እንትን ኢሎሞ ማለት ኣነዲ ድማ ብጣዕሚ ተበሳፂያ ነይራ እና ንምንታይ ኣነሲ ስዋ ባይዘዊ ስዋ ክፀምቕ ነይረ ጠጁ ግን ኣይኽእል ኢላ ተመላሊሳቶም ማለት እዩ እና በቃ የኾነ ኢሎም ሒዞማ ንምንታይ ኢሎም ኣሕሪሮም ሒዞማ ማለት እዩ ኩራት ቤተሰበይ ብጣዕሚ እንትን ኢላ ነይራ ተደናጊፃ ነይራ መጀመርያ እኳ ኣረ ከምኡ ትበለኒ ገላ ኣነሲ ከምኡ ይመሰለኒ ኢላቶ ካብኡ መጨረሻ ፕራንክ ኢሎምዋ ያው ንዴታ ገለ እንትን የበለት ግን ብጣዕሚ እያ እንትን ኢላ ነይራ ቪድዮ ብልዎ ገለ ዕፀይዎ ገለ ይብሉ ነይሮም ወይ ቀረፃ ተጀሚሩ ነይሩ እና ስዋነ ጠጅ ምፂ ኢልዋ ደሞ ካለ ጠጅ ማለት እዩ ጠጅ ባይዘወይ ኣሰራርሕኡ ቀሊል እዩ ጀሚርናዮ ነርና ኣብዚ ኣብ ስዑዲ ማለት እዩ ደሞ ናይ ኢትዮጵያ ለለ ፍልይ ዝበለ ክኾን እዩ ብመዓር ገለ ጌርካ ብኣስሊ መዓር ያው ኦሪጂናል መዓር ጌርካ ስለዝስራሕ ቆንጆ ክኾን ክእል እዩ እዚ ግን ኣጋጣሚ ዝኾነ ክርስትና ነይሩ ኣሕሊፍናዮ ነርና ማለት እዩ ሰሪሕና ነርና ብጣዕሚ ቆንጆ ጠጅ ወፂኡ ኩራት ቤተሰበይ
አሰራርሑ እንኳን ብተረሲዕዮ ግን ቆንጆ ጌርና ሰሪሕናዮ። አሰራርሑ ደግሞ ቀሊል እዩ። መዓር፣ ስኳር ተወሰነ ኢና መዓር በዝሒ ተሊኩ ዘይገድስ ግን መዓር እንትን ስለሆነ ስኳር ወሲኽናሉ ማለት እዩና ብጫ ዝምስሎ ደግሞ ናይ እንትኒና ገይርናሉ ናይ ጁስ ዙ ፓውደር ኮይኑስ ና ብርቱካን ጭማቂ ማለት እዩ ገይርና በዚህ ተፈላለየ ዝኾነ ነገር ወሲኽናሉ ሰሪሕና ነርና ብጣዕሚ ቆንጆ ጨጁ ወፂኡ ነይሩ ደስ በሃሊ ማለት እዩና ኩሉ ነገር ተመኪርካዮስ ቀሊል እዩ ባይዘወይ እና ያው ከምቲ ትሪእዎ አሌክስ ድማ ምስ ወዱ ዘና ለዋለ እዮም ማለት እዩ ደስ በሃሊ ወዲ ደግሞ ዕድሜ ጥዕና ይሃቦ ብጥውዕዩ የለውም እግዚአብሔር አምላክ ደስ ክብልካ ማለት እዩና ከምቲ ትሪእዎ ምስ ወዱ ዘና ለዋለ እዩ ባይዘወይ ቆንጆ እዮም ሕሊፎሞ ደስ ክብልካ ቡና ገላ አዘጋጅዮም ስዋተ ዘይነበረ ምግቢ ቀሪሞም ሰበሶም እና ክብራተይ ያው ብከምዚ መልክዕ ደስ በሃሊ ምስ ወደው ተጫወቱ ጎቢዙ ድሮ ንዓይደ ይመስል ንዓከደው እናተዋሃህሉ ገጣሚ ምስሊሊ ማለት እዩ ያው እንትን እንኳን ዓየ ዝመስል ብጣዕሚ ይችኩል እዩ ኣነ እውን ሸኳሌት የናለት ያና ስለ ባህሪታ ማለት እዩ ባህሪቱ ወልቆ አሌክስ ደሞ ናየ ዝመስል ናበሎም እና ደስ ዝብል ዳዕመት እዮም ኣብዚሖሞ ጠፊኦምና እኳ ነይሮም እዮም ኣጋጣሚ ሎተሪ መኪና ዲ ገለ ይብልዎ ነይሮም እና ይሰርሑ ነይሮም ሰሙውን ከምትና እንዳዓውቸ ገለ ይሰርሕ ኣለዎ እና እዚ ሎተሪ ዝበሃል ሲ ክብረት ቤተሰበይ ንዓትዶ ለኣተይ ሰብ ነይሮ ንሞክር ዕድልና ንምክር ዶ ከመይ ንብስሮ ከመይና ንገብሮ ያው ስደት እዚ እኮ ወላ ብቅርሺ መልክዕ ወላ መኪና ላይ ትፅላኢ በእውነት እና ንሞክር ዶ ንሞከረ ሰብ ነይሮ ክብራተይ ፀሓፉለይ ዝተኮመንት ከመይ ይመስል በተለይ ብጣዕሚ ደስ ይልኒ ኣብ ስደተኛ ለለዎ ብምብፅሖም ኣብ ጣሊ ገለላ ጓሰዩ ብጣዕሚ ብፀሓይና ብታይስሙ ብጣዕሚ ተወዲኦም ለለዎ ኣነ ብጣዕሚ እዮም ዝሕዝኑኒ እዞም በረኻ ዝሰርሑ እኒአው ምንም መከየፍ የብሎም ንፋስ ታይስሙ ማለት እዩ ብጣዕሚ እዮም ዝሕዝኑኻ ብርሃፅ ኮይኖም ቦቶኦም ገለ ክንደይ በተለይ ብዝኸዚ ሙቐት ገለ ላመፀ እዞምና በረኻታት ተበን ገለ ደሞ እኒአው ብጣዕሚ እዮም ዝሕዝኑኻ ማርያምን ኣነ ብጣዕሚ እዮም ዝሕዝኑንና ከምኡላ ገበረ ከምኡላ ለዓዶም ብሓደ ስቲ ይውፅሕዮም ንኮልና ይውፅሐና ንሞክር ለዕድልና ዕፃና ንሞክር ኢና ኣጋጣሚ ናይ ይዕድል እኮ የብለይዋ ኣጋጣሚ ዕድል ይብለይ ግን ኣነ ብከምዚ ነገራት ማለት እዩ ዕድለይ ዘይረዩ ድሕሪት እዩ ማለት እዩና ብዝኾነ መሞከሪ ይሕሽ ንሞክር ዶ ይመስለኩም ከመይ ይመስል እንታይ እዩ ብትክክል ድዩ ሎተሪ ገለ ዝገብርልዎ ኣለውሲ ኖርማል ድዩስ ከመይ እዩ ቅርታ ማለት እዚ በቃ ይሽውዲ ገለ ድዮም ማለት እንዴ አይደና ነሲ ብዝኾነ መሞከሪ ይሕሽ ንምክር ኢና ባይዘወይ ተበፅሐና ኣጋጣሚ ዕድልና እንትን ተገበሮ እና እዚ ምስሊ ነይሩ ክብራት ቤተሰበይና ሎማዓንቲ ብራንኮም ማለት እዩ ኣብዚ ብጣዕሚ ተናዲዱ ክላዓለ ብልበለሉ ግዜ ነይሩ አሌክስ ኣብዚ ንምንታይ ዘይፀመቕ ክገለ ኢሉ ኣብዚ ተናደድሉ ሰዓት እዩ ነይሩ ብጣዕሚ እንትን ይብሉ ነይሮምና እዚ ይመስል ነይሩ ብዝኾነ ፕራንክ ወዲኦም ደስ ዝብል ብዳዕመት እዮም ሓሊፎሞ ብጣዕሚ ቪድዮ ከኣትዮም ረእይዎም ኣበራትዕዎም ላ ውሽጢ ኣትኩም ተሪኢኹሞ ብጣዕሚ ለዘናግዐኩም ማለት እዩ ክብራት ቤተሰበይ ኣትኩም ደስ ዝብል እስካብ መጨረሻ የርእዮ ደስ ዝብል ኣውዳመት ሓሊፎሞ ብናይ ገዝኦም ላናፈቆ ገለ ምስ ስድሮኦም በተለይ ስድራይ ናፊቐ ገለ ላሉ
لولت لي اللي مالتينا بطعم حليو شقوا نيرم عباي سويت خوين خسخسي وليد خسي نافقة لكم قرعة قالي يولوا نيرم يشقوا نيرم منا سوري زي مسل نيرو نايلو عندي نايلو يكرتان قطعم قرري انت نبيل مالتيو نايلو عندي زي مسل نيرونا بخالي مداوي في زالكم سكعد مت سلام لحن غني خلقكم يدلي دمو لايك شير درسوا كرات بالسوي بيتسم زي خونهم دما سبسكرايب ناقبرهم بيتسوخونو أباراتو عني إنا دحن هونو دحن كأنيو ساسناين عخون